ዝርዝራት ዜና። ጽምብል መበል 26 ዓመት ናጽነት ኣብ ዝተፈላለያ ሃገራት ብዝነብሩ ዜጋታት ብልዑል መዓርግ ይበዓል ኣሎ። ኣብ ሱዳን ሪያድ፣ ዱባይን ኦክላንድን ናይ ዝተኻየደ ጽምብላት ጸብጻብ በጺሕና ኣሎ። ሃብቶም ፍረዝጊ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ሱዳን ሪያድ፣ ዱበይን ኦክላንድን ዝነብሩ ዜጋታት ን24 ጉንበት ዕለተ ናጽነት ኤርትራ ብምዕሩግ ኣገባብ ከም ዝጸንበልዋ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ብ23 ጉንበት ኣብ ካርቱም ኣብ ዝተኻየደ ጽምብል ብርክት ዝበሉ ዜጋታት፣ ሰበ ስልጣን መንግስቲ ሱዳን፣ ኣብቲ ሃገር ዝመደበሮም ዲፕሎማሰኛታትን ካልኦት ወጻእተኛታትን ዝተረኽብሉ ወግዓዊ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ ቃል፣ ናጽነት ኤርትራ ፍሉይ ትርጉም ዘለዎ፣ ብቓልስን መስዋእትን መላእ ህዝቢ ስለ ዝመጸን ዝተዋሕሰን ምዃኑ ኣብሪሆም። ንፕረዚደንት ሱዳን ዑመር ሓሰን ኣልበሽር ዝወከለ ተሓጋጋዚ ፕረዚደንት ኣቶ ሙሳ መሓመድ ኣሕመድ ኣብ ዘስምዖ ቃል፣ ንታሪኻዊ ሕውነታዊ ዝምድና ህዝብታት ኤርትራን ሱዳንን ጠቒሱ፣ ኤርትራውያን ንሃገሮም ዘለዎም ፍቕርን ምስ ሕብረተሰቦም ንዘለዎም ጥምረትን ምትእስሳርን ብኣድናቖት ከም ዝጥምቶ ገሊጹ። እቲ ጽምብል ንባህልን ልምድን ህዝቢ ኤርትራ ዘንጸባርቕ መደባት፣ ንታሪኽ፣ መልክዓ ምድርን ባህርያዊ ትዕድልትን ኤርትራ ዘላሊ፣ ከምኡውን ናጽነት ንምምጻእ ንዝተሓልፈ መስገደልን ንስነ ህንጻዊ ጽባቐ ከተማ ኣስመራ ዘጉልሕን ስእላዊ ምርኢት ዘጠቓለለ እዩ ነይሩ። ብዘይካዚ፣ ኤምባሲ ኤርትራ ኣብ ሱዳን ዝወደቦ ብዛዕባ ታሪኽን ስልጣነን ደሴታት ዳህላክ ዝዘተየ፣ ብምሁራት ናይቲ ዓውዲ ዝኾኑ ሱዳናውያን ዶክተር ታጀዲን ኑር ኣዳኢም፣ ፕሮፌሰር ዓሊ ዑስማንን ፕሮፌሰር ኢንትሳርን ዝተመርሐ ዓውደ ዘተ ተኻይዱ። ብተመሳሳሊ፣ ማሕበረ ኮም ማት ኤርትራውያን ናብ ዞባታት ከሰላ፣ ፖርት ሱዳንን ገዳርፍን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ድሙቕ ህዝባዊ ጓይላ ዝተሰነየ ድሙቕ ጽምብላት ናጽነት ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣብሪሆም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሪያድ ስዑዲ ዓረብ መበል 26 ዓመት ጽምብል ናጽነት ሃገሮም ምክትል ኣመሓዳሪ ከተማ ሪያድ ኣሚር መሓመድ ቢን ዓብዱራሕማን ቢን ዓብደልዓዚዝን ካልኦት ናይ ክብሪ ዕዱማትን ናብ ዝተረኽብሉ ብልዑል ማዕረግ ኣብዒሎም። እቲ ጽምብል ብዝተፈላለዩ ባህላውን ስነ ጥበባውን መሰናድኦታት፣ ከምኡውን ተምሃሮ ኣህጉራዊ ቤት ትምህርቲ ኤርትራ ብዘቕረብዎ መደባት ማዕሪጉ ምንባሩ እቲ ዝበጽሓና ሓበሬታ ኣብሪሆም። ኣምባሳደር ኤርትራ ኣብ ስዑዲ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ብውህደት ህዝብን መንግስትን ኣብ ዝተፈላለዩ ዓውድታት ዓበይቲ ዓወታት ይምዝገቡ ከም ዘለዉ ጠቒሱ፣ ኤርትራውያን ነበርቲ ስዑዲ ዓረብ ከም ወትሩ ነዞም መደባት ንምድንፋዕ ብኹሉ ዓቕሞም ከም ዝሳተፉ ጽኑዕ እምነቱ ገሊጹ። ኣብ ዱበይ ሕቡራት ኢማራት ዓረብ ዝቕመጡ ዜጋታት ኣብ ዘካየድዎ ጽምብል ድማ፣ ኣምባሳደር ኤርትራ ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ ኤርትራውያን ንሃገራዊ በዓላቶም ብሓደ ቅኒት ክጽምብሉ ምርኣይ ሓበን ዝፈጥር ምዃኑ ጠቒሱ፣ እዚ ክብሪ እዚ መመሊሱ እናተሓደሰን እናደመቐን ይኸይድ ምህላዉ ድማ፣ እቲ ካልእ ንሓበንካ ዝድራዕ ከም ዝኾነ ኣብሪሁ። ብኻልእ ወገን፣ ኤርትራውያን ተቐማጦ ኦክላንድ ሕቡራት መንግስታት ኣሜሪካ ንበዓል ናጽነት ሃገሮም ብድምቀት ኣብ ዝጸንበልሉ፣ ምምሕዳር ከተማ ኦክላንድ 24 ጉንበት መዓልቲ ናጽነት ኤርትራ ተባሂላ ዓመት መጸ ክትዝከርን ክትበዓልን ከም ዝኣወጀ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣቲ ዓይነይ ብርከይ፣ ሕልመይ ንጋደይን፣ ሪመይ ንክብረይን፣ ኣደይ ንዓደይን፣ ሻንቂት ንቃንጃ። ይበሃለልክሎ ዓደየ ወለሎ። እልል ይበሃለልክሎ ዓደየ ወለሎ። ዋልታ ዝኾነ ካብ ቃጻን ፍላጻን ልዕሊ ኣልማዝ ወርቂ ዝሓርያን ዝመርጻን ዘብልጻን ዘጊጻን ሓላል ንሓላሉ ከምቲ ልቢ ህጻን ደጋግመኪ ጸሎት ከም ድርሳን። ምውሓስ ጥዕና ዜጋታት ምውሓስ መደባት ህንጸትን ድሕነትን ሃገር ስለ ዝኾነ፣ መንግስቲ ዓቢ ቆላሕታ ሂቡ ይሰርሓሉ። ኣብ ዞባ ጋሽ ባርካ ተመዝጊቡ ዘሎ ገስጋስ ድማ መርኣያ ናይዚ እዩ። ወኪል ኤሪና ኣካል መብራህቱ ንሓላፊ ጨንፈር ጥዕና እቲ ዞባ ኣዘራሪቡ ዘዳለዎ ጸብጸብ ኣሎ። ብርሃን ዓንደ መስቀል ከቕርቦ እዩ። ኣብ ዞባ ጋሽ ባርካ ኣገልግሎት ጥዕና ንምምዕባልን ንምስፋሕን ብዝተኻየደ ጻዕሪ ኣብ ምውዳድ ትካላት ጥዕና፣ ምምላእ ዘመናዊ ናውትን ምትእትታው ሓድሽ ኣገልግሎታትን ከምኡ እውን ምምዳብን ምምልማልን ሞያዊ ዓቕሚ ዓብዪ ገስጋስ ከም ተመዝገበ ሓላፊ ጨንፈር ሚኒስትሪ ጥዕና ሓቢሩ። ዶክተር ልኡል ባንተ ይርጋ ብምኽንያት ጽምብል ናጽነት ኣብ ዝሃቦ ሓበሬታ ኣብቲ ዞባ መደበራትን ማእከላትን ጥዕና፣ ኮማዊ ሆስፒታላት፣ ሆስፒታላትን መወከሲ ሆስፒታልን ዘጠቓልላ 71 ትካላት ተዋዲደን ኣገልግሎት ይህባ ምህላወን ገሊጹ። ሰለስተ ሆስፒታል ኣለና። ሓደ ዓብዪ ሪፈራል ሆስፒታል፣ ዘመናዊ ሪፈራል ሆስፒታል ኣብ በረንቱ ዘሎ ኣዝዩ ዘመናዊ ሪፈራል ሆስፒታል እዩ። ከምኡ ራብዓይ ሆስፒታል ኣብ ቀረባ ግዜ ክምረቕ ኣብ መወዳእታ ዘሎ ናይ ሃይኮታ ሆስፒታል ምስራሕ ኣሎ ማለት እዩ። ማእከላት ጥዕና ተሪእና 16 ማእከላት ጥዕና ኣብ ኩለን ንኡሳን ዞባታት ኣብ ገሊአን ክልተ ማእከላት ጥዕና ኣለወን። ከምኡ ከዓ 51 ዝኾኑ መደበራት ጥዕና ኣለና ማለት እዩ። እቲ ዝርግሐ በቲ ፖሊሲ ናይ ሚኒስትሪ ጥዕና እቲ ዝርግሐ ኣዝዩ ጽቡቕ እዩ ዘሎ። ምኽንያቱ ሓንቲ መደበር ጥዕና ካብ 5,000 ስጋብ 10,000 ዘለዋ ህዝቢ እያ ክተገልግል ዘለዋ። ኣብ ገሊኡ ግን ካብኡ ብዘይበጽሕ በቲ ርሕቀትን በቲ ካልእን፣ ብዙሕ፣ ኣዝዩ እቲ ካቨሬጅ ዘለና እቲ ናህና ሸፈነ ዘሎ ናይ ትካላት ጥዕና ዝርግሐ ኣዝዩ ጽቡቕን ዘሐጉስን እዩ ማለት እዩ። ኣብ ፈለማ ዓመታት ናጽነት ቀታሊ ዝነበረ ሕማም ዓሶ ኣብዚ ግዜ እዚ ለበድኡ ብ98 ሚእታዊት ከም ዝነከየ፣ 9 ሚእታዊት ጥራይ ዝነበረ ሸፈነ ክታበት ህጻናት ድማ ናብ 95 ሚእታዊት ከም ዝዓበየ ዝጠቐሰ ዶክተር ልኡል፣ ምትእትታው ናይ ደም ባንክ፣ መመርመሪ ማእከል ዓሶ፣ ማእከል ውሸባ ኣፍ ደገ ኣርባዕተ ዓሸር፣ ከምኡ እውን ቤት ትምህርቲ ተሓጋገዝቲ ነርሳትን ምትእትታው ዓይኒ ምድሪ ኣብ ገጠራትን ንብቕዓት ጥዕናዊ ኣገልግሎት ንቕድሚት ካብ ዝደረኹ ምዃኖም ኣነጺሩ። ቅድሚ ናጽነት ዝነበረ እንተሪእና ዓሶ ኣዝዩ ቀታሊ ኣብ ዞባ ኣዝዩ ቀታሊ ዝኾነ ሕማም እዩ ነይሩ። ብዓሶ ብዙሕ ሰብ ይህሰ ነይሩ፣ ብዙሕ ሰብ ስንክል ነይሩ ማለት እዩ። ኣብዚ ሕጂ ግዜ ግን ዓሶ ከም ጸገም ኣይቁጸርን እዩ። ዓሶ ኣብ ጋሽ ባርካ ዳርጋ ዓሶ የለን ክበሃል ቃል፣ ምኽንያቱ ውሑድ እዩ። ኣብ ከባቢ ተሰነየ ገለታት ገለ ውሑድ፣ ውሑድ፣ ኣዝዩ ውሑድ። ስለዚ ኣብ ናይ ዓሶ ሲ ዳርጋ 90 ካብ 100 ጎዲሉ ማለት እዩ ሕማም ብዓሶ። ሞት ብዓሶ ከዓ ዳርጋ 98 ሚእታዊት ጎዲሉ ክበሃል ይከኣል። ምኽንያቱ፣ ብዓሶ ዝሞተና ሰብ የለን ክበሃል ይከኣል እዩ። ክታበት ሲ ቅድሚ ናጽነት ዋላ ሓንቲ ነበረን። 9 ሚእታዊት ገለታት ገለ ምናልባት ኣብዚ ሳይት ነይሩ። ሕጂ ግን ካብ ልዕሊ 95 ሚእታዊት ኢና ሃና ካቨሬጅ ናይ EPI ማለት ናይ ክታበት ኩሉ ዓይነት ካብ 12 ዓይነት ክታበት እዩ ዝካየድ ዘሎ። ሽዑ ክልተ ሰለስተ ክታበት እየን ነይረን ማለት እዩ። ኣብዚ ግዜ እዚ ግን 12 ዝኸውን ናይ ክታበት ነካይድ ኣለና ማለት እዩ። ዝተፈላለዩ ዶክተር ልኡል ኣስዒቡ ንቕሓት ህዝቢ ኣብ ተመሓላለፍትን ዘይተመሓላለፍትን ሕማማት ክብ ንምባል ዝተኻየደ ንጥፈታት እውን ኣብ ምምጻእ ናይ ባህሪ ለውጢ ዓብዪ ኣስተዋጽኦ ከም ዝገበረ ብምጥቃስ ኣብ ወለንታዊ ምኽርን መርመራን ተመዝጊቡ ዘሎ ውጽኢት መርኣያ ናይዚ ምዃኑ ኣረዲኡ። ዶክተር ልኡል ባንተ ይርጋ ኣብ መወዳእታ ዘይምህላው እኹላት ኣምቡላንሳትን ዘይምጥርናፍ ዓድታትን ኣብቲ ዞባ ኣብ ጽላት ጥዕና ካብ ዝረኣዩ ብድሆታት ምዃኖም ጠቒሱ ንዝለዓለ ውጽኢት ፍታሕ ክናደየሎም ጸዊዑ። መሳለጥያ ነዚ ዞባ እዚ ኣዝዩ፣ ኣዝዩ ኣገዳሲ ምዃኑ ክሕብር ደሊ። ምኽንያቱ ኣብቲ ቦርደር ዘለዋ ከም በዓል ኣንቶሬ፣ ካልእ፣ ካልእ፣ ብዙሓት ኣለዋ። ብኡ በቲ ቦርደር ዘለዋ ኣስተያየት ኣምቡላንስ የድልየን። ምኽንያቱ ሓበሬታ ቀጻሊ ኢና ንሕና ንደሊ። ዝኾነ ነገር ንሕሊ ኢንፎርሜሽን ቀጻሊ የድልየና እዩ። ምኽንያቱ ንዓና ሓይሊ እዩ። ዝኾነ ነገር ክህሉ ከሎ ቀልጢፍና ኢና ስጉምቲ ንወስድ። ክፍሊ ሕርሻን መሬትን ዞባ ማእከል በብእዋኑ ካብ ኮሌጃት ተመሪቖም ንዝተመደቡ 77 ሓደስቲ ኣባላት ኣብ ምክልኻል ብቑሊ፣ ምብዛሕ ምሩፅ ዘርኢ ድንሽ፣ ምውሳብ ፍረታት፣ ምድላው ተፈጥራዊ ድኹዒ፣ ምክልኻል ሕማማትን ባልዓትን ከምኡውን ምእካብ ሓበሬታ ዘተኮረ ስልጠና ሂቦም። እቲ ንሓደ ወርሒ ዝቐጸለ ስልጠና ነቲ ብክልሰ ሓሳብ ዝተምሃርዎ ኣብ ግብሪ ብኣድማዕነት ንኽሰርሕሉ ዝተወደበ ምዃኑ ተፈሊጡ። ዋና ኣካየዲ ስራሕ ዞባ ማእከል ኣቶ ዘርኢት ተወልደ ብርሃን ሰልጠንቲ ወረቐት ምስክር ድሕሪ ምዕዳል ኣብ ዘስምዖ ቃል፣ ዝሰላሰል ዘሎ ዓበይቲ ልምዓታዊ መደባት ብሓፈሻ ንጥፈታት ውሕስነት መግቢ ድማ ብፍላይ ንምዕዋት ተራ ብቑዕ ሞያ ዝቐሰሙ መንእሰያት ክኢላታት ሕርሻ ወሳኒ ምዃኑ ኣገንዚቦም። ሓላፊ ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ብወገኑ፣ እቲ ስልጠና ብቐንዱ ምውርራስ ናይ ስራሕ ተመክሮ ከም ዝኾነ ብምሕባር፣ ቀጻልነት ብዘለዎ መንገዲ ክድፍኣሉ ምዃኑ ኣብሪሆም። ኣብቲ ኣጋጣሚ ሰልጠንቲ ብዛዕባ እቲ ፈለማ ኣብ ሃገራት ምዕራብ ኣፍሪቃ ዝተኸስተን ድሒሩ ናብ ሃገራት ማእከላይን ምብራቕን ኣፍሪቃ እናላሓመ ዝመጽእ ዘሎን ኣስጋኢ ባልዕ ባርኖስ ኣፍልጦ ንኽህልዎም ኣብ ኣገባብ ኣፈራሪኡ ደረጃ ዕቤቱ ዘውርዶ ጉድኣትን ኣገባብ ምክልኻሉን ብክኢላ ሕርሻ መግለጺ ተዋሂብዎም። እዚ ካብ ሃገራት ኣሜሪካ ናብ ኣፍሪቃ ከም ዝሰገረ ዝግለጽ ሓድሽ ዓሌት ባርኖስ ን80 ዓይነት ዘራእቲ ብሓፈሻ ንዕፉን ድማ ብፍላይ ዘጥቅዕ ኮይኑ ግዝዋ ናቱ ኣብ ሰዓት 53 ኪሎ ሜተር ስለ እትጓዓዝ ኣዝዩ ሓደገኛ እዩ። ነዚ ድሮ ን20 ሃገራት ብምጥቃዕ ኣብ ልዕሊ ዘራእቲ ብቐንዱ ድማ ዕፉን ዓቢ ሃስያ ዘውርድ ዘሎ ባልዕ ንምግታእን ንምክልኻልን ሚኒስትሪ ሕርሻ ምስ ዞባውያንን ኣህጉራውያንን ውድባት ብቐጻሊ ሓበሬታ እናተለዋወጠ ናይ መድሃኒትን ንዋትን ዓቕሚ ሰብን ምድላዋቱ ኣጻፊፉ ከም ዘሎ ይፍለጥ። እዚ ሓደገኛ ባልዕ ኣብ ጎረባብትና ሃገራት ተቐላቒሉ ስለ ዘሎ ሓረስቶት ሃገርና ኣብ ግርህንኦም ይኹን ካልእ ቦታታት ዝኾነ ዓይነት ሓሰኻ ባርኖስ ምስ ዝርእዩ ብቕልጡፍ ኣብ ቀረብኦም ዝርከቡ ክኢላታት ሕርሻ ክሕብሩ ሚኒስትሪ ሕርሻ ጻውዒት ምቕራቡ ይዝከር። ኣብ ሓጋዝ ባጽዕን ናቕፋን መንእሰያት ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ ካብ ገበናትን በደላትን ክርሕቁን ኣብ ምምካቱ ምትሕብባሮም ከዕዝዙን ክሕግዞም ኣስተምህሮታት ተዋሂቡ። ነቲ ኣስተምህሮታት ዝሃቡ ኣዘዝቲ መደበራት ፖሊስ ንመሰላትን ግቡኣትን ኣፍልጦ ሕግን ኣገዳስነቱን ተራ መንእሰያት ኣብ ምክልኻል ገበን፣ ኣምራት ሲቪላውን ገበናውን ሕጊ፣ ተራ መንእሰያት ኣብ ምግታእ ሓደጋታት፣ ጸጋታት ትምህርትን ረብሕኡ ኣብ ምብራኽ ንቕሓትን ከምኡውን ሳዕቤናት ገበናት ዝምልከት ሰፊሕ መብርሂ ሂቦም። ንሳቶም ኣስዒቦም ሕድሕዳዊ ምክብባር፣ ቅኑዕ ስነ ምግባርን ካልእ ገለ ካብቶም ድሙቓት ክብርታት ህዝቢ ኤርትራ ምዃኖም ብምጥቃስ ነዚ ናብ ወለዶታት ንምስግጋር ሓላፍነት ኩሉ ዜጋ እኳ እንተኾነ ብፍላይ መንእሰያት ድርብ ሓላፍነት ከም ዘለዎም ኣገንዚቦም። ዘሰክፍ ተርእዮታት ገበን እኳ እንተዘየለ መንእሰያት ተምሃሮ ካብ ወልፍታትን ዘይሕጋዊ ተግባራትን ተቖጢቦም ጥዕንኦም ከውሕሱን ኣርኣያ ክኾኑን ከምኡውን ንቕሓቶም ኣብ ገበናትን በደላትን ኣበሪኾም ኣብ ትምህርቶም በላሕትን ተወዳደርትን ብምዃን ኣብ ዳግመ ህንጻ ሃገሮም ኣበርክቶኦም ከዕዝዙ መኺሮም። ተሳተፍቲ ብግደኦም ዝተዋህቦም ትምህርታዊ ኣስተምህሮ ኣብ ጉዕዞ ህይወቶም ኣማእዛኒ ምዃኑ ጠቒሶም ኣብ ምትግባሩ ክነጥፉን ምስ ፖሊስ ምትሕብባሮም ከዕዝዙን ምዃኖም ገሊጾም። ኣብ ዓዲ ዃላ እውን ንወነንቲ ትካላት ተመሳሳሊ ኣስተምህሮ ከም እተዋህበ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ሓቀኛ ታሪኽ ዝተመርኮሳ ዝተደርሰት መጽሓፍ ዕርዲ ኣልቦ ቃልሲ ከምኡውን ሰብ ኣሎ ሰብ ነበረ ዘርእስታ እኩብ ግጥምታት ዝሓዘት መጽሓፍ ብ26 ጉንበት ኣብ ኣስመራ ተመሪቐን። ዕርዲ ኣልቦ ቃልሲ ኣብ 291 ገጻትን 27 ንኡሳን ኣርእስታትን ኣባል ሓፋሽ ውድባዊ ህዝባዊ ሓይልታት ዝነበረ ደራሲ ኣቶ ረዘነ ጸጋይ ካብ 1975 ክሳብ 1978 ምስ ብጾቱ ኣብ ውሽጢ ከተማ ኣስመራ ምስ ብጾቱ ዘካይዱ ዝነበረ ስርሒታትን ዘጋጥሞም ዝነበረ ብድሆታትን እትትርኽ ብ65 ኣሳእል ዝተሰነየት እያ። ኣብቲ ናይ ምምራቕ ስነ ስርዓት ደራሲ ኣብ ዘስምዖ መደረ፣ እታ ዛንታ ጭልፋ ካብ ባሕሪ ናይቲ ህዝቢ ኤርትራ ምእንቲ ናጽነቱን ሓርነቱን ዘካየዶ ተባዕ ቃልሲ ምዃኑ ብምጥቃስ፣ ብቐንዱ ነቲ ኣብ ውሽጢ ከተማታትና ብሓፈሻ ርእሲ ከተማና ኣስመራ ድማ ብፍላይ ዝካየድ ዝነበረ ጽንኩር ዕርዲ ኣልቦ ቃልሲ እተርኢ ምዃና ሓቢሩ። ምስትምቓሩ ኣብታ መጽሓፍ ዘቕረበ ጋዜጠኛን ደራስን ተስፋኣለም ገብረስላሴ ብወገኑ፣ ደራሲ ብዛዕባ ኣብ ውሽጢ ሃገርን ወጻእን ዘሕለፎ ቃልሲ ምጽሓፍ ብምንኣድ ካልኦት ኣሰሩ ክስዕቡ ኣዘኻኺሩ። እዚ ከምዚ ኢሉ እንከሎ፣ ነባሪት ሕቡራት መንግስታት ኣሜሪካ ወይዘሮ ደሃብ ገብረመስቀል ዘዳለወታ ሰብ ኣሎ ሰብ ነበረ ዘርእስታ ኣብ 86 ገጻት 39 እኩባት ግጥምታት ዝሓቖፈት መጽሓፍ፣ ንታሪኽን ጅግንነትን ኤርትራውያን ተቓለስትን ንመኸተ ህዝቢ ኤርትራ ኣብ በብእዋኑ መድረኻት እተንጸባርቕ እያ። ደራሲት ነቲ ብብድሆታት ዘይጸዓድ ህዝቢ ኤርትራ ብመልክዕ ግጥሚ ክትገልጾ ከም ዝፈተነት ጠቒሳ፣ ነታ መጽሓፍ ኣብ መመረቕታ ክትበቅዕ ንዝጸዓሩ ወገናት ኣመስጊና። ስነ ጥበበኛታት መርሃዊት ታደሰን ፍጹም ብርሃነን ኣብ ዝሃብዎ ገምጋም፣ እታ መጽሓፍ ንመኸተ ህዝቢ ኤርትራ ኣንጻር ዝተፈላለየ ግዳማዊ ተጻብኦታትን ሽርሕታትን ኣጉሊሓ እተርኢ ምዃና ክገልጹ እንከለዉ፣ ሓላፊት ፖለቲካውን ውድባውን ጉዳያት ሃማደኤ ሜጀር ትዕበ ክንዳይ ድማ፣ ፍርያት ወይዘሮ ደሃብ ኤርትራዊት ጓል ኣንስተይቲ ኣብ ዝሃለወት ሃልያ ሃገርን ሃገራውነትን ከም እተቐድም ዘነጽር ኢላ።